ክንቅፅል ኢና ዝበለ መደብ ካብቲ ቅድሚ ሕጂ ንገብሮ ዝነበርና ናይ ቋንቋ ጀርመን ትምህርቲ ውፅእ ኢልና እቲ ኣብዛ ዓዲ ኣብ ሃገረ ጀርመን ዘጋጥም ዘሎ ምድንጓያት ኣብ ጥርናፍ ስድራቤት ዘተኮረ ርእስቲ ክኸውን እዩ። ኣብዚኣ ናይ ሕጂ ኣርእስቲ እቲ መስርሕ ከመይ ይኸይድ ከም ዘሎ ስለምንታይ እቲ ፕሮሰስ ይድንጉየና ከም ዘሎ ንክቅልጠፈና እንታይ ክንገብር ኣለና ኣበይ ክንጥንቀቕ ኣለና በቲ መንግስቲ ጀርመን ዘውፅኦ መምርሒ ክንከይድ ኢና ንሎም መዓንቲ በታ ኣነ ዝሰርሓላ ዘለኹ ዓዲ ካርቱም ወይ ከዓ ናይ ሃገረ ሱዳን ንዓኣን ኢትዮጵያን ሱዳን ኡጋንዳን እውን ወኪልና ክንርኢ ኢና ማለት እዩ። ተመሳሳሊ ሓደ ሓደ ፍልልያት ኣሎ ንዑ ከዓ ክንዝክሮ ኢና። ብመጀመርያ ጥርናፍ ስድራቤት ክትገብር እንከለኻ እቲ ክትክተሎ ዘለካ መገዲ እንታይ እዩ ወይ ከዓ እንታይ ዓይነት ወረቐት እዩ ዘድልየካ ማለት እዩ። ኣብ ናይ ቆንስላዊ ጉዳያት ናይ መንግስቲ ጀርመን ኣብቲ ናቱ ዌብሳይት ከም ዝትሪእዎ ዘለኹም እንታይ ዝብል ሕግታት ኣስፊሩ ኣሎ። መጀመርያ እቲ መንግስቲ ጀርመን ቆንስላዊ ጉዳያት ዝህቦ ኣገልግሎት ኣብዚ ዌብሳይት ከምዚ ንሪኦ ዘለና ናይ ፓስፖርትን ናይ ቪዛን ናይ ስድራቤት ጉዳያትን ናይ ዜግነት ጉዳያትን ናይ ውርሻ ከምኡውን ናይ ወረቐትን ናይ ማሕተምን ወይ ከዓ ናይ ፌርማን ናይ ምፅራይ ወረቓቕቲ ገለ መልታት ገለ ኣገልግሎት ይህብ ማለት እዩ። ንዓና ዘገድሳና ሕጂ ብዛዕባ ቪዛን ካልአይቲ ከዓኒ ብዛዕባ ናይ ወረቐት ምስክርነት ምርግጋፅ ማለት እዩ። እዚአን ክልተ ርእስቲ እየን ከገድሳና ስለምንታይ ንረኣየን ሕጂ ብመጀመርያ መንግስቲ ጀርመን ኣብ ሃገረ ሱዳን ኡጋንዳ ከምኡውን ኢትዮጵያ ብብዝሒ ኤርትራውያን ተኣሽሙ ዝገብራለን ዘለዎ ሃገራት እንታይ ዓይነት ኣካይዳ ይሰርሕ ኣሎ ወይ ከመይ ዓይነት ኣካይዳ ይኸይድ ኣሎ እቲ ንኤርትራውያን ዝምልከት እቲ ወይ ከዓኒ ኢንፎርማስዮን ፋሚልየን ናክትሱክሱም ኣን ኤርካትን ሹትስ በሪስቲክትን እቲኦም ናይ ተኣሽሙ ናይ ስደተኛ ዕቑባ ዝሓተቱ ዝተዋህቦም ከዓ ንኣን ኤርካንቲ ዝኾኑ ናቶም ናይ ጥርናፍ ስድራቤት ጉዳይ ኣብ ሃገረ ሱዳን ንኣብነት እቲ IOM ዝበሃል ቤት ፅሕፈት ንሱ እዩ ሒዝዎ ዘሎ ማለት እዩ። እዚ እንታይ ማለት እዩ ኣብ ምንታይ ተሓጋገዝ እቲ ወረቓቕቲ ኣብ ምጥርናፍ ኣንትራክስ ኢንተርላገን ከምኡ ከዓ እቲ ኤርፋሶን ምግባር እቲ ቢዮሜትሪ ሽዳትን ማለት እዩ ፊንገር ፕሪንት ገለ መልታት ስእሊ ገለ እዚ ኣብቲ IOM ይስራሕ ማለት ወረቓቕቲ ብምሉእ ኣብኡ ይእከብ። ብድሕሪኡ ኩሉ ወረቓቕቲ ተጠናቂቁ ምስ ተባሃለ እቲ IOM ሓድሽ ቆፀራ ገይሩ ናብ ኤምባሲ ይሰዶ ካብ ኤምባሲ ሽዑ እቲ ፕሮሰስ ይጅምር ማለት እዩ። ኣብ ኤምባሲ ክሳብ ዘይበፅሕካ እቲ ፕሮሰስ ናትካ ኣይተጀመረን ኣሎ ማለት እዩ። ስለምንታይ እቲ ኤምባሲ ናይ ጀርመን ብብዝሒ ኮለል ስለ ዝበዝሑ ብብዝሒ ኣጋይሽ ስለ ዝመፅዎ ናይ ጉዳዮም ክገብሩ በብሓደ ወረቓቕቲ እንዳሓዙ ነቲ ናቶም ስራሕ ፅፈት ስለ ዘይገበረሎም እንታይ ገይሮም ማለት እዩ እቲ ናይ ኢንተርናሽናል ኦርጋናይዜሽን ፎር ማይግሬሽን IOM ንዕኡ እቲ ኮንትራት ሂቦሞ ንሶም ብዝምውልዎ ገንዘብ ገይሩ ከዓኒ ካብ ክፍሊት ነፃ ዝኾነ ኣገልግሎት ይህብ ነቲኦም ጥርናፍ ስድራቤት ዘለዎም ማለት እዩ። ሕጂ ንእሽ ዝበለት ሓበሬታ ክህበኩም እዚ IOM ቤት ፅሕፈት እዩ ከምዚ ኦፊስ ገለ ዓይነት ማለት እዩ ወኪል ኮይኑ ነቲ ወረቓቕቲ ዝጥርንፍ እዩ። ኣብኡ ሕጂ ሰራሕተኛታት ኣለዉ ኤርትራውያን ኣለዉ ኢትዮጵያውያን ኣለዉ ሱዳናውያን ኣለዉ ገለ ዝተፈላለዩ ዓይነት ዜግነታት ሕጂ እዞም ሰራሕተኛታት እዚኣቶም ደሞዝተኛታት እዮም። ሕጂ እንታይ ማለት እዩ እቲ ጉዳይ ንስኻ እንታይ ደሊኻ መፂኻ ሰክሬታሪ ይቕበለካ ወይ ሰክሬታሪ ትቕበለካ ወዲ ወይ ጓል ንሶም ከዓ ከምዚ ደልየ ምስ በልካዮም ንስኻ በቲ ዝሃብካዮም ሓበሬታ ግብረ መልሲ ይህቡካ ማለት እዩ። ሕጂ ኩሉ ግዜ እቲ ንሶም ዝብልዎ ወይ እቲ ንሶም ዝገብሮ ፅፉፍ ወይ ከዓኒ ቁኑዕ ማለት ኣይኮነን ክጋገዩ ይኽእሉ እዮም። ስለምንታይ ሰብ ስለ ዝኾኑ ኣብ ርእሲኡ ከዓኒ ብዙሕ ተመክሮ ዘለዎም ኣይኮኑን መብዛሕትኦም ማለት እዩ። ሓደ ክልተ እዮም ንዕኡ ፅቡቅ ጌሮም ነቲ ስራሕ ዝፈልጥዎ ንሶም ከዓኒ ቀልጢፍካ ክትረኽቦም ኣይትኽእልን ኢኻ ማለት እዩ። ኦኬ ኣብዚኣ ንእሽተይ ቆርፃ ክምለሰኩም እየ ሓንሳብ ክንቅፅል ኢና። ሕጂ እንታይ ማለት እዩ ኣብ IOM ትገብሮ ተጥፍኦ ግዜ ኣብቲ ናይ ጥርናፍ ስድራቤት ግዜ እቱው ኣይኮነን። እቲ ናይ ጥርናፍ ስድራቤት መስርሕ ዝጅምር ወረቓቕትኻ ብምሉእ ተጠናቂቁ ንኤምባሲ ምስ ኣተወ እዩ ማለት እዩ። ሓራይ ኣብ ኤምባሲ ኸ እንታይ ዓይነት ወረቐት ደኣ ኣብቲ IOM ዘድሊ እንታይ ከተእትዎ ኣለካ ክሰልጠካ ድሕር ኮይኑሲ እንታይ ክትገብር ዘለካ ቤን እንተጀመርካ ሓይሽ እንታይ ዓይነት ወረቐት እንተቀረብካ ኣሎም ይሓይሽ ዝብል ሕቶ ክመፅእ ይኽእል እዩ። ኣብዚ ከዓኒ እታ ቼክሊስት ወይ ከዓ እንተን ዘድልያ ወረቓቕቲ ራይዘ ፓስፖርት ማለት እዩ እታ ኦሪጂናል ምስ ክልተ ኮፒ ቀሲልና ብዛዕባ ፓስፖርት ክንዛረብ ኢና። አንትራክስ ፎርሙላር ከዓኒ እዚአን ክልተ ናይ
ፎርም ናይ ቪዛ ማለት እዩ እዚአን ከዓ ተመሊአን ከዓ ይኣትዋ ማለት እዩ ብደገ መሊእካ ከይት ትኽእል ኢኻ መሊእካ ክፅንሕ ትኽእል ኢኻ እንደገና ከዓ ወይ ከዓኒ ተኣሽሙ ክትገብር ትኽእል ኢኻ ማለት እዩ ኣብኡ ክመልኡልካ ክእሉ እዮም መሊእካ ተፀኒሕካ ግን ዝበለፀ እዚ ሕጂ ካብቲ ቀንዲ ኣገዳሲ ንዓና ዘገድሰና ነጥብታት ኣይኮነን ማለት እዩ ኦኬ ክልተ ስእሊ ይብለና ኣሎ እዚ እውን ፀገም ዘለዎ ነገር ኣይኮነን ብኣርባዕተ ገቢሩን ዝበሃሎ እዚ ናይ ተኣሽሙ ናይ ቪዛ ገለ መልታት ገለ እዚ ከማ ብጣዕሚ ውሑድ እዩ 75 ዩሮ ዲ ገለ እዩ ኤሄ ኦርኩንደ እዚኣ ሕጂ እቲኣ ቀንዲ ካብቲአን ዓበይቲ ኣርእስቲ ማለት እዩ ኤሄ ኦርኩንደ እንታይ ማለት እዩ እዚ ናይ መርዓ ናይ ቃል ኪዳን ትገብሮ ወረቐት ማለት እዩ ኣብ ናይ ክርስቲያን እቲኣ ቤተክርስትያን ከይድኩም ትገብሮዋ ምስታ ናይ ቤት ፍርድላ ኣብ ናይ እስላም ከዓ እታ ናይ ዓቅዲ ትገብሮዋ ምስ ናይ ቤት ፍርድላ ክልተ ወረቐት ኣለኩም ማለት እዩ ብዛዕባኡ ከዓ ክንዛረብ ኢና ማለት እዩ ግቡርት ኦርኩንደ እዚኣ ከዓ እቲኣ ናይ ክብረ መዝገብ ንብላ ብትግርኛ ብልምዲ ወይ ከዓኒ ናይ በርዝ ሰርቲፊኬት ማለት እዩ ሓራይ እዚኣ ብዙሕ ኣገዳሲ ኩነት እንድሕር ዳኣ ተፋቲሕካ እዩ ወይ ከዓ ቅድሚ ሕጂ ተመሪዕካ ነርካ እንድሕር ዳኣ ተፋቲሕካ ማለት መብዛሕትኩም ኤርትራውያን እዚኣ ኣይትንክፈኩም እያ ተፋቲሕኩም ተመሪዕኩም ነርኩም ተፋቲሕኩም እንደገና ዝተመርዓኩም ድሕር ኮይንኩም ግን እታ ናይ ቅድሚ ሕጂ ዝተፋትሕኩምላ ወረቐት ግድን ክትህልዋ ኣለዋ ኣብ ረጅስተር እንድሕር ፀኒሑ ንስኹም ቅድሚ ሕጂ ተመሪዕኩም ከም ዝነበርኩም ነቲ ፕሮሰስ ብጣዕሚ ክቆትሎ ክእል እዩ ነዊሕ ክወስድ ይኽእል እዩ ማለት እዩ እዚኣ ከዓ ቀንዲ ካስ ካልእቲ ከዓ ኣገዳሲ ነጥብ ዘላ ከዓ እንታይ እያ ናክቫይስ ፎን ሽፕራክ ከንትነስን ናይ ቋንቋ ምልከት ከም ዘለካ ቋንቋ ከም ዝተምሃርካ ሰርቲፊኬት ከተምፅእ እታ ኦሪጂናልን ክልተ ቅድሓ ብዘይ እዚኣ ከዓ ፕሮሰስ ኣይትጅምርን እያ እዚኣ ከዓ ብጣዕሚ እዮም ዘቕጥላ ማለት እዩ ድሓር ኡንተርላግን ዲ ኢንዶችላንድ ሊብን ሪፈረንስ ፐርዞን እቲ ኣብ ጀርመን ኮይኑ ንዓኻ ፕሮሰስ ዝገብረልካ ዘሎ ሰብ ናቱ ወረቃቅቲ ማለት እንታይ ምዃኑ ክንሪኦ ኢና ኤሪትሪሽ ስታትስ angehörige reichen bitte zusätzlich ein Erklärung bei Fehlen ämtliche Dokumente ኤርትራዊ ዜግነት ዘለኩም ይብል ኣሎ ብዚ ተወሳኺ ሓበሬታ ክትህቡ ኣለኩም መግለፂ ስለምንታይ እቲ ካብ ቤት ፅሕፈት ክመፅእ ዝግብኦ ከም ፓስፖርት ከም ክብረ መዝገብ ከተምፅኡ ዘይከኣልኩም ማለት እዩ ንሱርያውያን ዝምልከት ከዓ ኣብ ዘሎ ብዙሕ ንዓና ዘገድስ ኣይኮነን ሓራይ ናብዚ ጥልቕ ኢልና ከዓ ንርኣዩ ሕጂ እንታይ ከም ዝኾነ ተወረቃቕቲ በብሓደ ማለት እዩ ሓራይ እቲኣ መጀመርያ ዝበልናያ ፓስፖርት እያ ኢልና ነርና eigenhängige unterschriebene Reisepass sobald der nicht etwas Gültigkeit von 6 Monaten mindestens 2 Freiseiten keine Beschädigung حرة تا باسبورت انت كتكون له خميك تمثل له حبريته هبنا له بإيدك استفرمه فيرما زلونا إيدك كاب 10 عامت زي عدمه زي عبيت باسبورت كونا له وحد شهور حلو له خلت نصاقص كله له زغونه انا بلشت كله يبلون قداد ወይ ገለመልታት ማለት እዩ ሓራይ እቲኣ ፎርሙላር ከዓ ከመይ ክትከውን ኣለዋ ነገር ኣለ ፎንሽ auf englisch oder deutsch aufgefüllt und einhängen unterschrieben antrag mit dem ein nationale visum der belehrungsbogen muss vorher persönlich unterschrieben werden alles klar ኣብዚኣ ከዓ እንታይ ይብለና ኣሎ ብእንግሊሽ ወይ ብዶች ተመሊኣ እታ ፎርም በቲ በዓል ጉዳይ ክትፍረም ኣለዋ ባዕሉ ክፍርመላ ኣለዎ ብኢዱ ንነፍሲ ወከፍ እንድሕር ደኣኒ ኣደን ጓልን ወይ ከዓ ኣደ ምስ ወዳ እንድሕር ኮይና እታ ኣደ ምስ ወዳ ኮይና ሓንቲ ወረቐት ትገብር ናይ ወዳ ከዓ በይኑ ወረቐት ትገብረሉ ማለት እዩ እንድሕር ደኣ ስድራ ቤት ኮይኖም ከዓ ናይ ስድራ ቤት ሙሉእ ናይ ነፍሲ ወከፎም ይብለና ኣሎ ናይ ስእሊ ናይ ፓስፖርት ይብለና ኣሎ እዚኣ ስእሊ ከዓኒ ንብዙሕ ሰብ ተደናግሩ እያ ንርኣያ ከመይ ከም ትመስል እታ ስእሊ ሲ ከምዚ ኣብዚኣ ንሪኣ ዘለና ክትከውን ኣለዋ እንድሕር ደኣኒ ከምዚ ብታሕቲ ትሪእዎ ዘለኹም እንድሕር ደኣ ኮይኑ እቲ ስእሊ ነቲ ፕሮሰስ ይቆትሎ እዩ ስለምንታይ ኣይሰርሕን እዩ ሓራይ እዚ ስእሊ ሕጂ እንታይ ክኸውን ኣሎ እቲ ብርሃን ናቱ እቲ ባክግራውንድ ናቱ እቲ ኣከዳድና እቲ ኣቃውማ ገለመልታት ገለ ኩሉ ግዜ እንታይ ክኸውን ኣለዎ ማለት እዩ ንፁር ክኸውን ኣለዎ ከም ዘንቢ ቀጠልያ ራይት ተገይርለን ዘሎ ኦኬ እዚ ከዓ ብጣዕሚ ክንጥንቀቐሉ ክንክእል ኣለና ማለት እንታይ ክመስል ከም ዘለዎ እቲ ኣገባብ ኣሰኣላ ኦኬ ዘይከውን ስእሊ ሂብናዮም እሶም ከቐምጥዎ እዮም እቲ ስእሊ ክነፅጉ እዮም ናይ 3-4 ወርሒ መስርሒ ብሰንኪ እዛ ስእሊ እዚኣ ማለት እዩ ሓራይ ብድሕሪኡ بأربعة مسكبيورن زين 75 قرش ناي فيزا لو حنسابي خد خفلن بتحتي 10 شومون عامت اندحر كوينو خاني 37 قرش 5 سنتيم من بيورو اذا خفل مايت كابلت كندي كابلت 10 شومون ته ورح 10 تقلتشان 20 كلتن جميرو بيورو ام زقبولو زلو 75 يورو حراي 5 يورو انا ابجا خ ابيدنا خصنا حلوا سلامنتاي مالس سلازي يبلو حنساب مالس يبلنا 75 يورو حيس كام تصابلو خ حرقلت سوم دحر 3 سوم قصرا غول كابسن 5 قرش حيسكا زي مارت كيدن كلها حنت 5 قرش حيسكا تغيد حنت 10 قرش حيسكا تغيد حنت 5 قرش حيسكا تغيد 75 حراي اوركو دبلنا له تي انا قال كيدان مالتي ابزي حج انتهى
كنستوعللا زلنا إيش لسون السودان أب السودان استجبر مرة عند حرة أخوينه بايش لسنا إسلامي شن رئيس زين أو تصوّل هراس فترة قاعد سعودي أو سعودي إيه رئيس أو زين زام دوتشة أبزيسون فوتس ليجن دي زولت إيش لسون فترة مستشفون هابن ستيل فترة تس إيه إس دي إيه إست فون دم إيه قاتن أوس gestellte spezial vermacht für den Vertreter vorzulegen. Insofern eine Dubai gaten nicht sudanische Staatsangehörige ist, die folgenden Nachweise bei der bla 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 bla. Nachweis auch im Sudan, alles klar. Ausreisestimmt, alles klar. Nachweis darüber, dass notwendige Genehmigung zur Eheschließung für den Auslieferung aus Sudan steht, eingeholt wurde, alles klar. Nachweis, was keine Vertretung bei der alles klar. Harai. أبزي حجين تايب لنا له الحرة أني اتمرعى ناي إسلاماوي ريشته وكان إسلاماوي حق تقتلو استجبر الحرقينو في ناي عقد زبها الحرقينو مالتي انتاي قتل له حجي أبناء مسلمنا يبلك له تي مرعى كل تخفيلهم ولو تي تمسب قداي بعلمكم مرعون كلهم وكان اتمرعى زي اللي غينس وكلناتو وكا وكلنا تخجبر كلنا تمرعى مالتي أوكي تي ጉዳይ ከአኒ ሕጂ ነቲኦም ኤርትራውያን ስለ ዝኾንና እታ ንዓና ተገድሰና ጥራይ ክንርኢ ሱዳናውያን እንተ ደኣ ዘይኮንኩም ይብለና ኣሎ እንታይ እንታይ ከነምፅእ ኣለና ኣፍቲ ግዜ መርዓ ዝገበርኩምሉስ ኣብ ሱዳን ከም ዝነበርኩም ዘረጋግፁ ወረቐት ዝኣተኹምሉን ዝወፀኹምሉን ቪዛን ኣብዚ ናይ ኤርፖርት ዝተሃረመልኩምን ወረቐት ማለት እዩ ካልኣይ ኣብቲ ግዜ መርዓ ንክትምርዑ ዘድለይኩም ወረቐት ምሳኹም ከም ዝነበረ ንኣብነት أسبيتهم ويتسوعكم أبزع عد زنبر زلوا أب سودان مالتي أب سودان ينبر كم زلوا كم زي بناي كل تشحدو بتشعدو قد ألا عدو ناي سمانة رجال بحال الورقة قتله وحجر أبزع عد نوعه حسكك الكلام يقول كانوا ولا بتكريستيان يكون ولا مسجد يكون مالتي جدا تفاسيرنا شعوق تهلوا الله أب جزيت خاني وكيل كم زي نبره خاني مسخة تعشم مسكر كتقرب على كام مالتي بايكر شريش ايه سودان سوول دي هراس ونفوز على صوت نافاس ورزق ايش با سودان ما مش افاس قصب على سكل ابجا حنت اقداش نتري اليوم بتكريستيان زغبركم قال كيدان ግን እንታይ ብለና ኣሎ ማለት እዩ እቲኣ ወረቀት ናይ ቃል ኪዳን ታካርድን እታ ናይ ኣስላማይ ደይኮነ ሰብ መርዓ ዝገብረሉ ናን ሙስሊም ኣፌር ዝበሃል ቤት ፍርዲ ናይ ዝዓዲ ዘሎ ኣብኡን ክልቲአን ወረቀት ብሓንሳብ ተታሒዘን ክመጻ ኣለወን እዚ ክልቲኡ እንታይ ክኾን ኣሎ ዶቼ ኣበዘት ሶንግ ብቋንቋ ጀርመን ክትርጎም ኣሎ ሓራይ ብቋንቋ ጀርመን ክትርጎም ኣሎ ኣብዚኣ ብዛዕባ ምትርጓም ከኣኒ ንእሽተይ ክዛረብ ማለት እዩ ኣብ ሱዳን መንግስቲ ጀርመን ወይ ከዓ ኤምባሲ ጀርመን ዝኾነ ዓይነት ትርጉም ወረቀት ኣይቅበልን እዩ ብፍላይ ነዘን ኣልዕልናን ዘለና ናይ ቃል ኪዳን ወረቀትን ናይ ክብረ መዝገብን ማለት እዩ እንታይ ዓይነት ምትርጓም ኢዳ ዝቅበል ኣብ ካርቱም ዩኒቨርሲቲ ትርጉሙ ዝተረጋገፀ ወረቀት ዝቅበል ብኸመይ ይፈልጦ ንዑ ማሕተም ናይ ካርቱም ዩኒቨርሲቲ ኣሎ ሓራይ ኣብ ዝኾነ ቦታ ኣብ ሃገረ ሱዳን ነተርጉም ኢና ዝብሉ ሰብ ትካላት ኣለዉ የተርጉም እዮም ከኣኒ እቲ ናቶም ትርጉም ሕጂ ኣብ በዓል ኤምባሲ ካናዳ ገለ ይሰርሕ እቲ ናይ ቋንቋ ጀርመን ግን ብዙሕ ብቕዓት ዘለዎም ሰባት ስለ ደየለው ኣብቲ ካርቱም ዩኒቨርሲቲ ኬድካ ትገብሮ ማለት ኣብቲ ውሽጢ ካርቱም ዩኒቨርሲቲ ሕጂ ኦሪጂናል ማሕተምን ፎርጅድ ማሕተምን ዝበሃል ኣሎ ዝገርመኩም እቲ ኦሪጂናል እንት ፎርጅድን ኣብቲ ቤት ጽሕፈት እንድሕር ኣቲኻ ተህርማ ኮንካስ ናይ $2 $3 ፍልልይ ዘሎ ብዙሕ ኣይኮነን ግን ንዓን ሴፍ ክገብሩ ወላ ፎርጅድ ማሕተም ገይሮም ህቡካ ሕጂ እንታይ ይኸውን ማለት እዩ እቲ ተተርጊሙ ዘሎ ብቕዓቱ ዝተረጋገፀ ኣይኮነን ማለት እዩ ሕጂ እንታይ የምፅእ ፀገማት ማለት እዩ ኣብቲ ኤምባሲ ጀርመን ወረቐትካ ኣተርጊሙ ኢልካ መስእተኻዮ እቲ ጽሑፍ ዘይንጹር ይኾነሎም ንዖም ሕጂ ንሶም ከምዚ ኮይኑ ኣይብሉካን እዮም ተረዲእካኒ ወይ ተረዲእክኒ እንታይ ደኣኒ እዚ ኣቕሪቡካዮ ዘለኻ ወረቐት ንዓና ቡቕዕ ኣይኮነን ኢሎም ወረቐትካ ይመልሱልካ ታጠንቅቅ እንታይ ኣፍታ ምትርጓም ትኸውን ኣላ ማለት እዩ ሕጂ ኩሉ ግዜ ወረቐትና ከነተርጉም ከለና ብፍሉጣት ሰባት ስርሖም ፍሉጣት ቋንቋ ጀርመን ከም ዝመልኩ ፍሉጣት ዝኾኑ ሰባት ነቲ ዝተተርጎመ ወረቐት ኣጻርዮም ብቕዓቱ ኣረጋጊፆም ክህቡካ ዝኽእሉ ዓይነት ሰባት ክኸውን ኣለዎ ወይ ከዓኒ መሰተርጎምካዮ እቶም ኣብ ጀርመን ዘለኹም ነቲ ናይ ቀደም ወረቐትን ነቲ ዝተተርጎመ ወረቐትን ባዕልኹም ቅድም ቸክ ግበርዎ ቅድሚ ኤምባሲ ምስዳድኩም ድሕር ዳ ብትክክል ተተርጊሙ ከም ዘሎ እንድሕር ትፈልጥኩም ንስኹም ቋንቋ ጀርመን ስለ ትፈልጡ ድሓር ናብ ኤምባሲ ትሰድዎ ማለት እዩ ብሽም ተተርጊሙ ለልካ ስኡልካ ክትሰዶ የብልካን ስለምንታይ ክሳብ ናይ 2-3 ዓመት ናይ ምዝንባል ወይ እውን ናይ ምንጻግ ታሽሙ ሰበብ ወይ ከዓ ጠንቀ ከምጽ ስለ ድኽእል ማለት እዩ ሓራይ እቶም ኣብ ኤርትራ ዝተመርዓኹም ከኣነ ኣብዚ ጉዳይኩም ተገሊጹ ኣሎ ናትኩም ብዙሕ ዘሸግር ነገር ኣይኮነን ስለምንታይ
ناتكم قلل زبلته بروسس تم حدش مرعاو تطرايم كستايل جبرو جبورت سوركون دبلنا له قطر شدشه ناي كبره مزغب بر سيرتيفيكيت ناي كلتيوم سبات يبلالو ناي انتراكس تيلر كومون نايتي اب جيرمان زقمت سب يبلنا له تترجمو كقربالو تيوم تفاتحكم زنبركم كاني اوريجينالين كلتا كوبين نايتيوم تفاتحكم وكاني أصوبتكم أنستكم زموتكم ويستقودكم مالتي مسكر ورقة تقرب الله إذا قطر شو منطق عني أبزع طلق إنها الرأينا نخ فايس فون شبرخ كنت نسن مسكر ورقة نايق أنقا مرتي مهار بحري مسكر ورقة وهذا إذا أحد رأيه باهم ناخذ in Deutschland leben muss stehen der Antragsteller in Deutsch Kenntnisse mindestens auf Niveaustufe A1 des gemeinsamen europäischen Referenzrahmens nachgewiesen werden. Es ist ihnen überlassen, wo und wie die Sprachkenntnisse erwerben. Das A1-Zertifikat muss aber von einem zertifizierten Anbieter ausgestellt sein. Im Sudan ist dies derzeit nur das Goethe-Institut. Okay? Ab Sudan ab sie drei Goethe-Institut über die Anerkennung von Zertifikaten in anderen Ländern informieren sich bitte bei der zuständigen deutschen Auslandsvertretung. نقال هاجر زلوا إمباسي حتوتي بلنا الله حرة أنت ما ليتها صاب جاب بدنا زلنا جابت إحنا لنا أب قانقاز ملكت اليوم نمرع ورقة جرم أب جرمان نوي حمتها قموت ويك أنا قد على قموت وزدلي سبات ناي درجة ليفل أين زبال بحفشاوي ناي أوروبا وحبرت صدقة سيرتيفيكيت بقرب لهم أبي تجبروا بزح قداس يكونن أتي ورقة جن كاب من كم تسألنا له يبلو له كابتي جوتا إنستيتيوت زبال أوكي الصوت رأي يبلنا له أب سودان زهب زول زو ورقة زي حرة تتمرتي أبيتو مهاروجن أقداس يكونن يبلنا له تصبق حجي سرعة تمرتين دحر خيبك أب سرعة تمرت زلوا وتاتا مهيرك أب حد إرجزيه نتوقع أنك أختمر كتقل جنزب كان جزء خانة تتقينها معرة إخاء سرعة مستوى ما هيركا جرمن كيركا ونتتمرتي تقول صلوا خابزي رأيت الجمرن مالتي اللي حرد عن سئل كاب فقدوا بشيم قانقوا نمهرين لهم أفلوت أدي بلهم قانقوا احتمهار كولل تبلو كان 100 $200 كتوالد كتبلجن بوزح جزء تقتل دجنا في مسح جرمن كيركا خاهيل كتجمر مالتي محلاف كان زي محلاف كون فلوت أيقونن عبز حجنت هاي تسجمها الله بسودان يوم قانقوا جرمن نمهري نازبلو مبزحته ما في السودان استمهاروا ويا يوتيوب استمهاروا سبسل ديفلت سوق اللي يخدم مالتي كسب 3-4 جزء تفتينهم يترفوا كسب زحلفت يوم تمهاروا مسوم استمهاروا حجي اتيغوتا انستيتيوت زبحال ارتراويان كفتونو كموصون كلو بقى خمس مهايم جيرم زوسدوم زفلطو كاينا ما سو ايسمعوا من يمسلمنتاي سو الى ما ابزطقم زي تقوم تمهرهم بزح قلطمطم سلو دبلو مايت خي تمهار خيرم سلو دفتونو نحنا كن كمي جرنا نمهرهم كلنا مزناي جوتا انستيتيوت مالتي سرعة تمرتي ثلاث صور حقصات في الصور حزغيد سرعة تمرتي مهرنا بقوا قانقوا تمرتي مسحازو حنت جزء انا افتينا ناتو حنت جزء مستوفتنو انا حليفهم سماناتا تمصين كمان دحالفو يكارجو مالتي ودوت في بروسس ناي سيرتيفيكيت زبال يطققو بدحري تدليهم اتسفاي وي بي اينس مسانا قصلو كلهم تدليهم كاني باتي نحنا على يوتيوب نقربو تمرتي كاني نت تمرتي غير سوقا كدغاغمو خلو مالتي بدحري حجنا ايلو انت همصيلنا له اوسنامه منيو تاشو مودي سيرتيفيكيت كمص زي قدد دي in der Person des Antragstellers begründet sind حراي افتي تاشو تطقيسوم زلو افتيوم Antragsteller افتي ملكتي وكاني زملكتو زلو ناي عقبه ناي با ناي فيزا زحتو زلو او تقصو زلو سبات مسمنيم باي افن كنديغون دوش كنت نسا باي Antragstellung am Schalter eindeutig erkennbare Deutschkenntnisse. Afti ቋንቋ ናይ Antragstellung ክገብሩን ከሎ ንጹር ዝኾነ ቋንቋ ጀርመን ክዛረብ ዝኽእል ሓራይ ከምኡ ዝገበረት ሓንቲ ተማሃሪት ነይራ ምሳይ ኣነ ቋንቋ ጀርመን ይምህረ ወረቐትና ክሳብ ተኣሽሙ ዝኸውን ምሳይ ነዊሕ ተማሃረ ከባቢ ዓመትን ገለን ጽቡቕ ቋንቋ ጀርመን ሒዛ ምስ ረኣይዋ ሰርቲፊኬት ኣይብል ገለይውን ናይ ጀርመን ቪዛ ከማን ናይ 9 መዓልቲ ዙረት ንክትገብር ጀርመን بعلوم يمهبون مانت ناس أبغى ورقة كم تقول بعلوم تعيشون جيروم لا ماي وخل قان قازلوا بهوكسل absolventen mit positiv
Erverbs und Integrationsprognose حراي أب هاي سكول استمهارو أب هاي سكول كبل كله ما يتوقعش الأبزولفينت ما يتعمالتي بكولج ويكأني ما أنت عايز بحال بتقرني زي ماتريك أوكي ماتريكولاسيون بقلملتات بنا يونيفرسيتي نحدا نا إنتجراسيونس بروغنوزس تقبلوه أب جرمن كيلو نقوم مهارو قلملتات مالتي إذا كأني أهد اليوم بوزيتيف لحركوا مخناتهم نا إنتجريشن نا يتعشون مالتي برونوس لحرد أتقبلهم مال نور فين نور ein vorübergehender Aufenthalt حراي تن جرمن تأتولو زلخا فيزا كأني شنغن اندحر كوين شنغن انتاي مالتي نحد استوسنة جزي تراي اندحر كوين نختوصك أنا خدقددي خشوعو مالتي Bei Wiederreisen nach Deutschland, wenn die Antragsteller in also bereits einmal in Deutschland mit einem dauerhaften Aufenthalt nach dem Aufenthalt دحر قد حجي أب جرمن زقمت نيرو تسب dauerhaften Aufenthaltstitel تاع مالتي حجي نيدرلاسونغ ويكأني زي أنت أخم تبلو إرتبان بلمدي بفريست تبلوها مالتي أوكي نيدرلاسونغ زنوبو رسب كاب جرمن وجنير دحر عندهم بحر جرمن كملش زلي أبزخ أني قانقا قاعد لينو مالتي wenn es ihm ihr aufgrund von einer körperlichen habe ich حجي نستوعب وينعو نعاء أوكي بتأنكي ناي körperliche أكلاوي جايستيجا منفساوي وده زي اللي شكران كهاي وكأني ناي الله ناي تأنا مسنا أمره قال من تأخذ لسه حازة وكأن مس منفساوي حمام سته حازة مايتي كران كهاي بهندرون دور هاف مش نقلش إست الحمامنا تقان كأسأل عند حرة أقوينه مالتي نو حز جبرة دور هاف نحرقينه كم هار عند حرة زي كألقينه أين فريمش فراخت صور ليرنا وقام أنا كم هار زي شو قرون نحرقينه قراص نحرقينه أجرو أوكي كم هار يخلي تمرتي مقراص أنا أجري كاب تمرت أيكل كلا كاني عينك عور نحرقينك سبريشن كتم هار تخلي خاب نوم هار أيكل كلا كاني حري كاب تمرت كلا كاز خل عينك ناي كربرلش جايز تشوي كأزيلش حمام نحرقينه تراي حري زياد قدامي تأوسنا مالتي انت عينتي لنا مالنا صمونا بلو مجمرة صبوق أنقوا زخل نحر كوينو خرر زخل نحر كوينو أفتي أنتراك زقبرو له جزء ويكأني ناي يونيفرسيتي تمرت تقبلوا مو أوكي لو مو زعتو زل سب نحر كوينو ويكأني مستوى سنة معلت أطرح جرمن زعتو نحر كوينو ويكأني نجرمن زغمت نيرس ندجنا زملس زل سب نحر كوينو ويكأني أنقوا نخمهار ويكأني فريم دش براخ نخمهار بعده أنقوا نخمهار زي خلو حمامات أكلون أمر أو نحر أهلي ومالتي كالايتنا تبي إذا حجينا من زملكتنا هذا ربط إحنا نتأنتراك زجبر سب نتا أب سودان زلوا سب أب جرمن زلوا سب كأني اتناتو أب دوشلاند زلوا سب أبتي باراجراف عين ونفت عفن تالس فرعون قلنا تشتات بزيد زوم أب أوروبا زنوبر سبات قلم مايدي وكأن فرايتسوغي شكايت برشتك تيست فرايتسوغي شكايت كم زحجنا إحنا نصرح زلنا صراح مع بنات أنا مس منكس جرمن أفتنسو زجبرنا هيومانيتير حلفنا تتحقق جازي دحرت مرعي حمشيت سبيتي ولا قدام سبيتي قام قايت مهارنا سلام تاي فرايتسوغي شكايت زبحال الله أنا منكس أقول سيد جبر زلخ ولا بدو موجود قرنافة ناس درافيتي ويكأن سبيتي ناجلخ جبر حركوينا قام قايت لين ولا أب جرمن زقومات بزحت إرترايان أنا زفولت أمهلو مس منكستي أب من تايد صرحو أب سوسيال فيزم صرحنا أبنات سوسيال فيزم أب يقول ده أمن صرحو كيندر بترويون سوسيال بترويون قلم التات قلم زيهم فرايز سوقي شكايتي وصديهم برشتكتيهم مبزحتهم مالتي كلهم تزوقون حراي أب أوروبا عند حرة أني تقمت كوينة تستمر أخي سبيت قلم التات قلم أني زيهم كأني قام قايم مهارنا وكأني إتي سب أب دوتشلاند زولو فخ كرافت نحر أخم تسقينا أبنت تازمر عواز الله سب تناتا تمرتي أب جرمن قبول كوينو تسرح نحر رخيبة قام قاخيت مهارة جرمن أتى أو وقت مهارة غالية أتى أربعة جبرناتا أتي تعيشوا يوسدو مالتي أنت يوسدو أتي فرانت فورتون يوسدو مالتي قد حجي حنت أنت فال نيراتني حنتي تمهارة نيرا تعيشوا مستمهارة أب كوليج ناي إيرترازي أسمر زولو أنت إذا بحال ما نفخي كمبيوتر ساينس إتي سبعة صرح لوز نبرتكال حلافي كسامعهم قال مالتات قال كم صرحتني أخوينا نجرمني إتيوم ما مالتي دحرقوا المهم بصريحهم ما مالتي أجي كم زجير خا أخت أتو تخيل خا قوم قحي جبر كام مالتي ويكأني إتي بعد صرح كأني زي اللي بيشتغل اللي حركوين تزول سب بعد تكلم اللي حركوين خاني قوم قحي تمهارت
كأتوا يخلي سبعيكي وي سبعيكا تعسبيت قاب جرمن زلا وي سبعيك بجرمن زلو اللي حرد بعلت كال كوينو ناي بعلو زل بيشتين دي كوينو نبر كوينو ወይ ከዓኒ እቲ ይሄ ፓርትነር እቲ ኣብ ጀርመን ዘሎ ሰብ እቲ ናትካ ሪፈረንስ ፐርሶን ከዓኒ ብላው ካርተ እንድሕር ኮይኑ እንድሕር ዳኣ እቲ ናቱ ተቐቢሎሞ ዘለዉ ፓራግራፍ 18 ቢ ኣብሳትስ 2 ወይ ከዓኒ እቲ ናይ ብላው ካርታ 19 ኣብ ፈንታልስ ግዜት ያ ኢቲቲ ካርተ ትበሃል ወይ ከዓ 19 ቢ ኣብ ፈንታልስ ግዜት ሞቢል ኢቲቲ ካርተ ወይ ከዓኒ 18 ዲ ኣብ ፈንታልስ ግዜት ፎርሸር ወይ ከዓኒ 18 ኤፍ ኣብ ፈንታልስ ግዜት ሞቢል ፎርሸር ዝበሃሉ እዚኦም ብሙሉኦም ምስኦም ዝኣትዉ ከዓኒ 18 ሲ ኣብዛት ስትራይ 18 ሲ ኣብዛት ስትራይ ሆፍ ኳሊፊሲርተ ከምቲ ዓንቶ በዝጠቐስናዮም 21 ኣብ ፈንታልስ ግዜት ሰልብሽቴንዲገ ወይ ከዓኒ ቅድሚ ሕጂ ሶፍትዌር እንዲኤ በራይትስ ቢሽታንድ ኤስ ቅድሚ ሕጂ ዝተገበረ መርዓ ድሕር ኮይኑ እቲ ሰብ ቅድሚ ንጀርመን ምእታዊ ዝገበሮ መርዓ ድሕር ኮይኑ ወይ ከዓኒ ሽታምበረሽቲክተ ማለት እዩ ኒደርላሱንግ zum dauer hafte inhaber auf nach die እዚኣ 10 ፎርሸር ክኾኑ ኣለዎ ግን እዚኣ 18 ዲ እዚኣ ኒደርላሱንግ ናይ ዝሓስካ ጥራይ ኣይኮነትን እቲኦም 18 ዲ ኒደርላሱንግ ይሕዝኩም ዘለኹም ፎርሸር ትብል ኣላ ኦኬ ኣብ ጠበቃ ከይድኩም እዚኣ ክትሪእዋ ትኽእሉ ኢኹም ፎርሸር እቲ ናትካ ስራሕ ኣብ ፎርሽንግ ዝተተሓሓዘ ኣብ ሸሚ ላቦር ወይ ከዓኒ ፊዚክ ላቦር ወይ ከዓኒ ኣብ ዝኾነ ናይ ላቦራቶራውን ታሪኻውን ምርምራት እንድሕር ዳኣ ከም ፎርሸር ኮይኑ ታእሽም ዝገብር ኮይኑ እዚኣ ኣብ ጠበቃ ከይድኩም ቸክ ግበርዋ ምክንያቱ ብዙሕ ገሊኦም ጠበቃታት ይሰርሕዎ እዮም ገሊኦም ተኣብዮም እያ ገለ ብዝኾነ እዚኣ እቲኣ ዳወር ሃፍ ወይ ከዓ ኒደርላሱንግ ምስ ሓዝኩም ታእሽሙ ትገብር እያ ኦኬ እዚአን ጠንቅታት እዚአን ዘለዎም ሰባት ቋንቋ መምሃር ኣየድልዮምን ካብዚ ነገር እዚ ወፃኢ ኣይትድከሙ መብዛሕትኩም እዚአን ኣብዚኣ ተጠቂሰን ዘለዋ 98 ሚእታዊት ንኤርትራውያን ኣብ ሃገረ ጀርመን ዝቕመጡ ኣይትንክፋን እየን 98 ሚእታዊት ካብ 2012 ክሳብ 2015 ብሊብያ ገይሮም ዝኣተዉ ካብ 2015 ብሊብያን ብጣልያን ገይሮም ዝኣተዉ ባዕሎም ኢዶም ዝሃቡ ካብ 2015 ክሳብ 2017 ናይ ጣልያን ናይ ዓዲ ጣልያን ፊሽ ዝነበሮም ኮይኖም ወይ ናይ ገለ ዓዲ ፊሽ ዝነበሮም ኣብ ጀርመን ኢዶም ዝሃቡ ካብ 2017 ክሳብ 2023 ኣብ ዘለና ሰዓት ከዓኒ ናይ ሪሎኬሽን እዮም መብዛሕትኦም እጂ እዚኦም መብዛሕትኦም አንቀጽናቶም እንታይ እዩ ሓራይ እቲ ፓራግራፍ 23 ኣብዛት ሳይንስ ኣብዛት ስፋይ ኣብዛት ስትራይ ማለት ኣብዛት ስትራይ ከማኒ ኪንደር ናኽፀጋ ይፍቀድኒ ፋሚልያ ናኽፅጥራይ ፍቀድ ንሱ ከዓኒ ስራሕ ምስ ሓስካ ማለት ኣብዛት ሳይንስ ስፋይን ግን ጽቡቕ እቲ ወረቐት ፀገም ዘለዎ ነገር ኣይኮነን ይሰልጥ ማለት እዩ ታ ቋንቋ ጥራይ እንታይ ኣብዚኣ እትውቲ ኮነትን ማለት እዩ ሓራይ እዚአን ተን ወረቓቕቲ እየን ቁጥር 9 እቲ ኣብ ጀርመን ዝቕመጥ ሰብ ከቕርቦ ዘለዎ ወረቓቕቲ እያ ትጠቅስ ጽቡቕ ገይሩ ዝተሰኣለ ወይ ከዓ ኮፒ ዝኾነ እቲ ናይ ናሽናል ፓስ ራይዝ ኣውስቫይስ ያ ፓስፖርት aufenthaltstitel ኤሌክትሮኒክስ aufenthaltstitel ናይ ቡንደስኣምት ፎር ሚግራሲዮን ፍሉሽሊንገ እቲ ዕቁባ ምስ ሓተትካ ኮንግራይሉ ምናልኩም ትቕበልዎ ወረቐት በሻይድ ፍሪስቲቬረንዳ ኣንሳይገ ካብ ፓራግራፍ 29 ኣብሳት ስፋይ aufenthalts ግዜት ዝወፀት ናይ ኢንፌክት ባይ ምናክሱ ሰብሲዲየር ሹትስበረሽቲክትን እንድሕር ደኣ አንቀጽናት ናትካ ናይ ዕቁባናትካ እንድሕር ደኣ መሊስከ ኣነ 2019 ስደተኛ ክኸውን ኣይደለኒ ኣነ በዓል ስራሒ በዓል ትካሌ ናይ ኣርባይት ኤርላውብነስ ምስቲ ዜግነት ናተይ ንሱ ይሕሸኒ ኢለ ናይ ኤርትራ ዜግነት ሒዘ እቲ ናቶም ናይ ሹትስበረሽቲክት ዝነበርኩ ኣልዮ ከምኡ እንድሕር ጌርካ ከዓኒ እቲ ወረቐት ከተቕርበሎም ኣለካ ናይቲ ኣሻዓ ኣንትራክት ገብረላ ዝነበረ ዘለኻ መዓልቲ ከዓኒ ሜል ደበሻይኒጉም ራት ሃውስ ኬድኩም ተውፅዋ ገሊኹም 7 ቅርሺ ገሊኹም 9 ቅርሺ ገሊኹም ብጥሩሕ ይህብኩም ሜል ደበሻይኒጉም ከዓ ንክትወፅእ ኣለዋ ሚት ፈርትራ ከዓ ናይ ገዛኻ ሚት ፈርትራ ብሙሉእ እቲ ገጽ ተሳኢሉ ክወፅእ ኣለዎ ቀንዲ ኣብዚኣ ከዓ ክትስተውዕሉላ ዘለኩም ግዜ ተቐትል ማለት እዩ ኣፍታ ሚት ፈርትራ ክታ ገዛናትካ ክንደይ ሜትሮ ኳድሮ ከም ዝኾነ ቢፊል ኳድራት ሜትር ቮን ራውም ዱ ሃስት ዳሙስ ድራውፍሽን ኣብኡ ክህሉ ክኽእል ኣለዎ ክንደይ ሜትሮ ኳድሮ ከም ዘለካ ኣርባይት ፈርትራክ ታይልና ማይነ ኢንተግራሲዮንስ ኩርስ ናይ ስራሕ ፈርትራክ እንድሕር ሃሊካ ወይ ናይ ፕራክቲኩም ስፔሻይንጉም ወይ ከዓ ኢንተግራሲዮን እንድሕር ትገብር ሃሊካ እዚ ከዓኒ ግድን ተቐሚጡ ክጸንሕ ኣለዎ ተቐሪቡ ክጸንሕ ኣለዎ ካብ ሰብኣይኪ ወይ ካብ ሰበይትካ ዝመጽእ ማለት እዩ Soweit Sie zu den oben genannten Punkten nicht über ämtliche Dokumente verfügen, reichen Sie bitte zusätzlich eine ausführliche Erklärung bei, weshalb Ihnen diese nicht vorliegen und eine Bescheinigung gegebenenfalls nicht möglich oder nicht zumutbar ist. ከተቀርቦ ዘይከኣልኩም ወረቐት ስለምንታይ ከም ከተቀርቦ ከም ዘይከኣልኩም ከዓኒ ኤርትራውያን ማለት እዩ
بصحف أقربوا يبلنا الله حراي إذا أنت قال إتن أنتراك نجبرون كلنا نقربن زلنا ورقة مالتي حراي بملؤ تي ورقة أنت كم زمسل ببحدر إنا لنا عبيتنا فلتقى كم زلنا حجي أنت مالتي أنا كم عبنت عب جرمان الله عب السودان مش حند ولا نسيت تلالي كم رأق ما تدلي كلنا جثر رادينا ودينا لنا مالتي فلبو كابزا ساعات زيا السوق كلها تكون فلتكم الله أنت كم زليكم حراي بنعيب بولك كونتاكت تقبرون تقول لكم هم ترنا ورقة قتي أبزع عدك وتسجل ورقة تقول كل تحاوركم وقال صراحة أتسجل يلا قلنا السوهم كأنا بقولكم مالتي أنت ورقة اللي إذا سب زي أخ أنت ورقة الله أبيدا حج قال لهم تمرعوا كلهم سودان زعتهم ملو ورقة قتي الفيزا الباسبورت اللي خي جوركم فيزاكم أبلا إكسباير خون تغيروا قال لما انتهت بدحري إمباسي كل ورقة مسوداكم جرمن كاب جرمن السودان متشوم تمرعكم ملو جزيسي زعتهم ملو سئلنا باسبورت مسؤولنا يبلهم كابي كتوم صو عفن أوسلندر بهرد وسيدوما أبز عدخ السودان قات أقول له يقولون صراحة أنت يخون ما يحجي نزا ورقتنا ختمت شدوش تورح عمتي وصلك وديك أقول لك بروسس مالك بسنك أنت عانت ورقتك تحس كم زلك دايم فلا تقميت كي دايم مصنح كلايك أجزي زقتل سكون مجمر مستمر عقم أبز عد ما تيخون كأني طوال تمر ترجمر هاللون سلام أنت شدوش وحش ورح شمون دور عيز وصلت تمرتي مثلا إذا عد قلت أنت من دابل كمالتي إذا تمرت أول خير ما تخون كلهم نمرعتها مهارات ولا كمهارات سنها باسبورت اللي حرق أخوين شعوتنا باسبورت نعرف نخا جزية قتلالو إذا خاني أب جرمن كأطبع طبقا لحريزكم كم بعد هير لامر سابجيسون زلوا ويكاني هير يوخن أب بون زلوا حاجة كمان بوندسرات أتيلو تسرح قديفو بعد هير لامر سجن نفوعات يوم نعم تزاروا مس أنستنا خمسة السودان باسبورت يدونجي جامتها بزي باسبورت خلنا مسألة لنا هالك أنا قالوا مسرح بسرح بوزح جواب قالوا مالتي حفشاوجن أب السودان زي أبوزح كبت بليا مالتي ስለምንታይ መንግስቲ ኤርትራ ኣብ ሱዳን ፓስፖርት ከም ዝህብ ስለ ዝፈልጡ ተጣባቃ እንድሕር ኣሚንኩም እውን ከገብሮ ይኽእል ብድሕሪኡ ከዓ እንታይ ኣሎ እቲ ወረቃቅቲ ዝትርጎም ከዓ ኩሉ ግዜ ክትፍትሽዎ ኣለኩም ከመይ ተተርጉሙሎ እንድሕር ኣደይፈተሽኩሞ ብስም ተተርጉሙልኩም ተእትውሎም እቲ ኤምባሲ ሽዑ ይጉሕፎ እቲ ወረቀትኩም በቃ ኣብኡ ይጉሓፍ ይድርበይ ድሕሪ ዓመት ድሕሪ 2 ዓመት ንስኹም ሽዑ ጠበቃ ጌርኩም ገለመለ ምስ በልኩም ደልዮም ረኸቡም ክላ እዚ ደኣ ከምዚ ፀገም ነይሮ ድሓንስ ከምዚ ኢልና ድሓን ንመልሰሉ ገሊኦም ድብሉ ንስኹም ጉዳይና ሰልጠና ኣሎ ትብሉ ኣፍቲ ኣይኤም ዘለዉ ከዓኒ ኩሎም ከዓኒ ወላ ሓንቲ ዝፈልጥዎ ነገር የብሎምን በታ ክንሪኣ ፀናሕና ሊስታ ብኣይኤም ዝኸዱ ሕጂ ከመይ ጌርካ ሰልጠካ ባዕልኻ ኢኻ ትፈልጦ ወይ ከዓኒ እቲ ጉዳይ ከዓኒ ንክስቶ ከምዚ ሰሊጥዎ እሞ ንዓይ ከምዚ ክሰልጠኒ ዝበሃለሉ ይኮነን ስለምንታይ ንነፍሲ ወከፍ ሰብ ብፓራግራፍ ብዓንቀፅ ብሄናይ ዕቁባ ተዋሂቡ ብኡ ተተሓሒዙ ስለ ዝኸይድ ማለት እዩ ንርዳእ ኣለና እታ ጉዳይ ሕጂ እንታይ ዓይነት ወረቀት ክጠናቀቅ ኣሎ ከመይ ገይሩ ክጠናቀቅ ኣሎ ኣበይ ክህረም ኣሎ ማሕተም በየን ክኸውን ኣሎ በየን ክትርጎም ኣሎ ከመይ ክጥርነፍ ኣሎ ኣበይ ኣንትራክ ትገብር ኣበይ ፎርም ፋይል ትሕዝ ቁፅሪ ፋይል ትሕዝ ኣበይ ፋይል ትኸፍት ኣብ ኣይኤም ኬድካ እንታይ ትብሎም ኣብ ኣይኤም ኬድካ ከምዚ ክገብር ደለ ኢልካ ኣይተሓቶምን ኢኻ ከምዚ ኣለኒ ከምዚ ግበሩለ ኢልካ ትእዝዞም ኢኻ ስለምንታይ ንሶም ንዓኻ ወረቀት ክጥርንፉልካ እምበረይ ንስኻ ንዕኦም ክትማሻኸነሎም ወይ ክትማሳኸነሎም ኢካ ትኸይድ ቤት ፅሕፈት ኣይኮነን መንግስቲ ጀርመን ንዓኻ ጉዳይካ ንክሰልጠካ እዩ ቤት ፅሕፈት ከፊትዎ ደሞዝካ ይገብረሎም ሕጂ ተሓጋገዝትናትካ እዮም ማለት እዩ ሓራይ እዚ ሕጂ ኮለል ትብሉ ዘለኹም መብዛሕትኹም ማለት እዩ ኣብዚ ናይ ፕሮሰስ ናይ ጀርመን መንግስቲ ጀርመን ብጠቕላላ ከምዛ ክትሪእዎ ፅናሕኩም እዘን 9 ነጥብታት እንድሕር ዳ ኣማሊእና ብጣዕሚ ቀለልቲ ነገራት እዮም ሓንቲ ትከብደና ነገር ኣብዚኣ እንታይ እታ ናይ ቋንቋ ሰርቲፊኬትን ፓስፖርትን ጥራይ ካልእ ኩሉ ኣታሓሕዞኹም ድሕር ኣፅፊፍኩም ቀሊል ነገር እዩ ማለት እዩ ሕጂ ሓንቲ ኣብ መወዳእታ ምስ በፃሕካ ከዓኒ ግዜ ተቐትል ወረቐት ኣላ ንሳ ከዓ ዓይነት እያ ኣብዚኣ ክንሪኣ ኢና ማለት እዩ ምስ ተመርዓኻሲ ጀርመን ናይ ቃል ኪዳን ሒዝካዮ ትኸይድ ኣብ ጀርመን ሕጂ እንታይ ትገብሮ ትብሎም ኣብቲ ራት ሃውስ ከድካ እሻብ ፈሃራትት ወይም ሱዳን ሕጂ እንታይ ይብሉኻ ኦኬ ሓራይ ኮፓ ሃበና ሞኒ بسودان بروسس كجمر ربلخا حقهم على بسودان هذا بروسس كتجمره جن السخاء خد جبره زل كان جرالو اتناتك هايرات ستاتوس كاب سينجل نبفر هايرات تغير الله زخا مس بروسس تحاز ايكونه زين كل تستفعل على نجارين حراي سلامنتاي اتي نسخه سينجل زيكون كمستمر اخا منجسك جرمن كتفلط لك بخمي جير كتفلطو ابجي يبلنالو بيته بانتورتن زي على فراغن فولشتيندግ in english sprache ابجي فورمولا زي فورم تملا زي فورم تملئه ناب امباسي جرمن سبيته خحيزاتات خيتا تمرعيات بلا زلا خسب سبيته خب جرمن مصخت تمرعيخا سبايكي حزو يخيد مالك
حراي انت ورقات حيز كالهم تخيد نيم باس نيجرمان باسبورت نحر هليكا باسبورت مساخة زولو حجي ناي كبرى مزقب حيز كالهم تخيد ناي مرعى سيرتيفيكيت حيز كالهم تخيد تي ماريتشوال ستاتس ليتر جبهال كالو أبزع عدي أب هاجر السودان مرعوت خمسة كونه زرقاقص مسكر ورقة مايتي اوكي نحر تمرعني رخاني بحقاو أجباب كمستفتحت ويكا كمستفتح مايتي نحر أني ناي موت قلمتات مسكر ورقة هالي خامس يمتص توسخي ورقاقتي نايت انقات يبلك الله حراي نايت انقات حج افتناي بروسس زيكونه افتي كمستمرعخا ورقات مرغغاص يزدلي دبلوم بلنا الله ناي مرعى سئلي اختمرعو كلهم بيلو غيركادي ولا قلمنتات قال خنت سب زمرعو ناي افت مرعى معات استمرع كل معات زنبره سئلتا حدا 10 زغونه እንደገና ካን ቀንድ አገዳሽ ወረቀት ካን አፍት ጊዜቲ ክልቲኹም ኣብ ሱዳን ከም ዝነበርኩም ኣብዚ ኢትዮጵያ ከም ዝነበርኩም ኣብዚ ኡጋንዳ ከም ዝነበርኩም መረጋገጽ ወረቀት እዚን ወረቀት ሒዝኩም ናብ ኤምባሲ ጀርመን ከይድኩም ፕሮሰስ ደሊና ኣይኩም ኣይትሕተትዎም ፕሮሰስ ደሊና ትብሎም ንሕና ቆፀራ ንሕዘልኩም ናይ ፕሮሰስ ወረቀት ሂቦም ይመልሱኩም ኣለዉ ስለምንታይ ምስ ፕሮሰስ ተተሓዘ ይኮነን ኣነ ዘን ወረቀት እዚአን ኦሪጂናልን ዚ ኦሪጂናልን ከተረጋግጹ ላይ ሰበብ በዓል ቤተይ ኣብ ጀርመን ስለ ዘሎ ምሳይ ስለ ዝተመርዓው ብዛዕዲ መጺ እቲ ናቱ ናይ ሲንግል ዘሎ ጉዳይ ምርዑ ክገብሮ ስለ ዝደለየ ዘን ወረቀት በግላው ቢጉን ክትገብሩ ላይ ደለየ ትብሎ ድሓር ንሶም ከኽፍልዋ እዮም ክንደዮም ዘኽፍልዋ ከባቢ 200 ቅርሺ ንሓንቲ ወረቀት እንድሕር ደኣን 3 4 ወረቀት ኮይኑ ከዓኒ ንብሙሉእ ብሓንሳብ ጠርኒፎም 300 ዩሮ ይኽፍልዎም ማለት እዩ እዚ ሕጂ ምስ ናይ ሞተር ጎሚኡ ምስ ናይ ገለመለ ምስ ናይ ገለ ክሳብ $600 ገለ ይበጽሕ ንብሙሉእ እቲ ወረቀት እንድሕር ከይተተርጎመ ጸኒሑ ማለት ተተርጉሙ እንድሕር ጸኒሑ ግን تا 300 ናይ ትራንስፖርት ከዓኒ ምስ ናይ ቆፀራ መትሓዚ ገለመልታት ገለ 350 ገለ ትውድእ ማለት እዩ ትራንስፖርት ንባዕላ ተባብ 30 ዩሮ ገለ ኣፈይና ዘላ በጽሕካ ንኽትመጽእ ኤርትራ ኤምባሲ ኣብ ሱዳንን ኢትዮጵያ ማይቶም ርሕቕ ድሕር ኢሎም ዝነብሩ ዘለዉ ሕጂ እንታይ ማለት እዩ እዛ ጉዳይ እዚኣ ትምርዑ መሰበልካ ቅድሚ ፕሮሰስ ምጅማርካ ዋላ ፓስፖርት ኣየምጻእ በቲ ክብረ መዝገብ ጌርካ ከተጠናቀቅ ኣለካ እዚኣ እንታይ ትሕግዘካ ፕሮሰስ ምስተወድአ እቲ ወረቃቅት ጀርመን ምስ ከደ ሽዑ ነቲ ሰብኣያ እንታይ እዮም ክብልዎ ከምዚ ኢላ ሓንቲ ሰብ ስንል ሰበይቲ ኸያ ትበሃል ኣላ እሞ ከነረጋግፅ ዘለና ሰብኣይን ሰበይቲ ምዃንኩም ከምዝን ኣምፀልና ካብ ድሓር ከም ብሓድሽ ሽዑ ሲንግል ኔርካ መርዓዊ ንኽትገብር ፕሮሰስ ዝገብሩልካ 6-7 ወርሒ ግዜ ተቐጥል ኣፍቲ መጀመርያ ግዜ እንድሕር ደኣኒ ከምዚ ንብሎ ዘለና እንድሕር ደኣኒ ኣጠናቂቕካ ፀኒሕካ ሰበይትካ በስተእትዎ ገምታት ገለገለ ትምህርቲ እንዳተምሃረት ክትገብሮ ትኽእል ነገር ፓስፖርታ ክሳብ ዝመፅእ ወላ ገለ ክሳብ ትገብር ዳሕራይ እንዳይኸውን እቲ ወረቃቅትካ ብሙሉእ መሰእተኻዮ ኣብ ውሽጢ 6 ወርሒ 5 ወርሒ ሓንሳ ኣብ ውሽጢ 4 ወርሒ ይድሰልጥ እዘን ወረቃቅቲ ከምዛ ዝብለኩም ዘለኹም ጌርኩም መፂኹም ተመሪዕኹም ድሕሪ ኣታኣታኣታኣታኣታ ብልኩም ደንጊኻ ተባሂላ ኣብ ውሽጢ 6 ወርሒ ሰበይትካ ቪዛ ተዋሂባ ካብ ዝዓዲ ኤግዚት ተዋሂባ ጀርመን ትረአይ ማለት እዩ ነዚ ጉዳይ እዚ እንድሕር ደኣ ፋሕ ተብሎ እንድሕር ኮንካ ግን ኣብ 6 ወርሒ ክሰልእ ዝግብኦ ነቲ ሓንቲ ዶ ብጌጋ ዝተተርጎመ ወረቀት ዶ ወላ ናይ ቋንቋ ከይተምሃረ ፀኒሓ ዶ ወላ ገለ መልታት ዶ ወላ ገለ ፋሕ ኢሉ ካብ 2 ዓመት ክሳብ 3 ዓመት ይወስድ ማለት እዩ ምናልባት ኣብዚ ክዛረብ ከለኹ ዝኾነ ጌጋ ሓበሬታ ወይ ሚስ ፈርሽቴንድነስ ወይ ተሃዋኽ ዝነበሮ ወይ ዘይተረዳእኩም ወይ ዘበርሃልኩም ክህሉ ይኽእሉ ሰብ ኮይኑ ዘይጋገየለን መእረምታ ክትቡኒ ወይ ከዓኒ ዝኾነ ሕቶ ተሓሊኩም ክትሓቱኒ ይላበወኩም ማለት እዩ እቲ ፅኒልኩም ሰማዕኩም የቐኒለ ዝኾነ ምዚ ጉዳይ ዝተሓዘ ጉዳይ እንድሕር ሃሊኩም بقطر تليفون بادو 249 963 تحت خصوصا تروحون تقولوا لكم بيتك عني تهوغ تقدر تصرفون كلهم قاسيلكم كتصرفوا فتنو سلامنتاي تهوغ توسخ غيزه كاله سلا دخافلك زخفلك مالتي تي منግስት ጀርመን ከአኒ ኣብዚኣ ሓንቲ ዘይ ረኣኹም ጉዳይ ነራ እንታይ ኣትብል ንሳ ኣብ እንዳደም ሰስኮን ክኸይድ ንዓይ ስለ ዘይልያን ሕጂ وجاءت أنتراجع وجاءت أجابنا يسألي زيناي فاميلين سوزان فورم تنزل لي ورقاتي أبزح جيت واقعي نقرنا الله يبقى بروفونج أنا أور كنا $200
ميرر أوركون دان دحر كوينا $300 يبلنا الله مالتي حراي زيت هنا مرعى ورقة قال من تحت قال بزي ب300 ترجموهم كله بحساب مالتي أوكي حساب حجي خلتني يجي ترى يشترون كستاي جوبريا دحر بجرمن تقبلهم خاصين قال يوم حجي أب جرمن زلوا بوندسليندر قال يوم لاند كرايس يقبلهم قال يوم لاند كرايس يقبلهم كيف بتعدى جو مرة بالخا مالتي حفشاو جن أبزي تواجا قريبوا نجروا ملان لو بعلم كلتا ميتي يورو ندحر دا أين خوينا ميرر ندحر خوينا ثاني 300 مالتي أوكي جاءت أنا واجا أنت غير خفوان ميرر الراي حجي أنت مالتي وتي منجس جرمن أبز عادي بزخون يكون وكلت سبات جرو بروسيس ما يجي زي سالتني أبي إمباس ترى يدودا IAM كأن ورقة نمترنا ترى إذا أدحك زنبري قدايكم أب IAM كيركم مستزاربكم ويا أب IAM زبولكم إمباس خمسة لومنا قداينا بكم زبط يحلكم سؤالكم أي تهاوتتو قدايكم ورقتكم بمولو ترنيفكم إمباس مساعته وشعي بروسيس الجمر هراي ولا نتم زفولتو أب طبقات كيركم دي قال حتتو طبقة ولا نبع لكم أن طبقة قد حزقوا لكم مس إرتراويان قداي إرتراويان نافلت أزولو كناتات ناي سودان صبوك يرس فلت كاب هاجر السودان سدتنياتات إرتراويان استمرعونا نستي ويك استمرعونا سوت زوتو ودا أخونا لونجر بشمت طبقة كاب أوغندا إنه سياسة كوستم تسوى إجريلك يكون كان طبقة تحس سلامتاي طبقة ننا تتموكرو له صراحي نبع طبقة مخان تامالتي صراحي أجيتهم طبقات كأني تموكرو زلهم بقى عدلهم طبقات كتحزن لكم بشمت طبقات رايكون كندي إذا إجر زي بقولهم طبقات له إيميل يصحفوا لنا عيد طبقات يصحفوا ولا بوتس فراو أنا عيفلتني سلامتاي تموكرو يقولهم مش ناي السودان هو تايفولتنا يمقبتنا جرمن حقي تخيلهم كان فراشين بخور الزلي صبغنا قريب حقي خد كايد قل أتي سيتواتيون يتعدى خاطر